የዘንድሮ ክሬዲት አዋርድ ማለት ነው። ሌላ ሰው ከወሰዳት እገድልሃለሁ ሰይፉ ፋንታሁን እመቤቴን እገድልሃለሁ መጥቼ አዶናይ ካልወሰዳት እገድልሃለሁ መጥቼ አድርስለት ለሰይፉ ፋንታሁን ሌላ ሰው ከወሰዳት እገድልሃለሁ ሰይፉ እገድልሃለሁ መጥቼ እገድልሃለሁ ሰይፉ ፋንታሁን እገድልሃለሁ ምን አስበህ ነው ምን አርጎ ነው አዶናይ እሺ ምን አርጎ ነው ኢትዮጵያዊ አይደለም እንዴ ሰይፉ ይቅርታ ጠይቀው ለአዶናይ ይቅርታ ጠይቀው ኢትዮጵያዊ ነው አዶናይ ኢትዮጵያዊ ነው አዶናይ ነው የሚወስዳት ሰላም ታይረሳዕኹን ናይ ፍሪደም ቻናል ሰላም ምስኩላትኩም ይኹን ከመይ ኣለኹም ሰላም ዲኹም በብዘለኹም ሰላም ጥዕና ረኽባ ምስኩላትኩም ይኹን እናበልኩ ኣነ ብጣዕሚ ዝገረመኒ ነገር እዩ ሒዘ መፅአ ዘለኹና ሓደ ኣሕዋተይ ሰባት ፍሪደም ቻናል ናይ ደኣ እስለ ናይ ኣዶናይ ዋላ ብፌስቡክ ሸር ኣይበልኪ ዋላ ብዩቲዩብ ኣይሰርሕኺ እንታይ እዩ ምንም ስማዓኩ ዶ ገለገለ ትብሉ ሓደ ነይኹም ብጣዕሚ ከም ሰሓቅቶም ዘሎ እዩ ዘለኹምና ኣነ ዝተሰማዕኒ ሓሳብ ኣነ በዚ ንእሽተይ ክገልፅ እየ ማለት እዩ ማለት ኣነ ኣዶናይ ከሸንፍ ወይ እዛ ዩቲ ትበሃል ቆልዓ ተሸንፍ ገላ ንዓየይ ምንም ኣይኮነይ ኣይኖ ስለዚ እዚ ናይ ግላዊ እዩ ሓቂ ዶ ብዛዕባ ህዝብካ ዝጠቅም ብዛዕባ ገለተ ዝጠቅም እምበር እዚ ግላዊ እዩ ካብኡ ከዓ ከም ባዕልኻ ነገራት ትፍሕጥሮሞ ተመሊሱ ከዓ ተገልቢጡ እንትን ክኾን ተሎ ከዓ ተመሊሱ ዋይ ሕዚ ቆልዓ እዚ እዚ ትግራዋይ ዲ ክበሃል እዞ ዝኒኦኝ ልብል ዘሎ ዝብሕክ ዘሎሲ እና ማለት እዩ ከምዚ ሕዚ ዝተቆልዓ ዝሰማዕኹሞ እንታይ ኮይኑ ዝበክ ዘሎ ላ ፖለቲካ ቀይሮም በቃ ትሪእዎ ኣለኹም ገለና በሉ እዮም ኣምሓሩ በቲ ተኸድካ በቲ ይሰርሕሉ ኣለዉ ገለና መጀመርያ ክነግረኩም እንዶ መጀመርያ ኣዶናይ ክምረፅ በኋላ ብትግራዋይ በገለ ደስ ይዝብሎ ሙሉእ ትግራዋይ ማለት እዩ ኣነ ግን ዘስሕቐኒ ዘሎ ሲ ብጣዕሚ ዝገርመኒ ዘሎ ሲ ተጋሩ ተባሂልናስ በቃ ካብ ኢትዮጵያውያንስ ተስፋ ዘይንቆርፅ ብምዃንና ማለት እዩ ኣይኮነይ በቃ ዘረኝነት ቆፂሮምዎ ዶ ከምዚ ቆፂሮምዎ ገለላወልኩም ኡይ ትብል ኣለኹም ብጣዕሚ ለስሕቐነለን ለግርመለ ኢለን ኢትዮጵያውያን እኮ ኣይኮነን ንስኻ ክትዕወት የኮነን ብሂወት ክትነብር ዘይፈቀዱልካ ድሮንን ድርዕቶን ሒዞም መፅኦም ዝድውድውካ ነበሩ ኢትዮጵያውያን ሲ ከመይ ገይሮም እዮም ሕዚ ዘረኝነት ሓዊ ቢሎምና እዚ መን ይልበሃል እዚ መላጥ ሰብኣይ ከምዚ ገይሩና ገለ ክትብሉ ተብሉ ኣለኹም ተጋሩስ ኢትዮጵያውያን ብኣዝዮም ክሓልልኩም ንዓኹም ግደፎሞ እዚ ብቲክቶክ ብገለ ይኮነ ክትዕወት ሲ ግደፎ ብሂወት ክትነብር ዘይፈቀደልካ ኢትዮጵያዊ ኤርትራን ካሊእ ሃገራትን ዓዲሙ ብድሮን ዘጥፈእካ ነበረ ኢትዮጵያዊ ሲ ከመይ ጌርካ ሕዚ ዘረኝነት ሕዚ ሃምላ ሓስበልካ ጌርካ ትቆፅሮ ማለት ሲ እቲ ሕሉፍ ረሲዕካ ሕዚ ምስ ኢትዮጵያ ብምውድዳርኩም እዩ ኣነ ዝገርመኒ ምክንያቱ እንታይ ገድሽኒ እንታይ ረስነይ እንታይ ሕማመይ ብሂወት ክነብር ዘይፈቀደለይ ሲ ሕዚ ቲክቶክ እዚ ከምዚ ገይሩና ዘረኝነት ከምዚ ገይሩና ሓደ ኤቢኤስ ከምዚ ገይሩና በቃ ከለ ከሸንፍ ነው እንታይ ወቂጥኒ እዩ ብሂወተይ ክነብር ከማን ዘይፈቀደለይ ኢትዮጵያውስ ብኣዶናይ ለምስቲ ክጋፈጥ ኣዶናይ ለዋዕሉ ሲ ኣብ ትግራይ ዘለዉ ፅጉማት ንኸይሕግዝ እንድዩ ከሽቀብጥ ይኮነ ድዩ ኣዲስ ኣበባ ከይዱ ንዓእቶም ለሽቀብጠሎም ኣለኹ ስለዚ ትግራዋይ ልምንታይ ካ ሕሩር ትኸውን ብለይኮነ ነገር ደሞ ባዕሉ ወፂኡ ምረፁ ነይበለኩም ከምዚ በሉ ነይበለኩም ሲ መጀመርያ ጅግና ዶ ከሸንፍ ዶ መንድኹን ለላወልኩም በትግርኛ ሙዚቃ ትገብርዎ ነርኩም ፍቃድ እዩ ማሕበራዊ ሚድያ ባዕልትና ተጋሪና ካብኡ ከዓ ተመሊሶም ከምዚ ጌርኩም ከምዚ ምስ ገበርዎ ልታ ዩቲ ትበሃል ዓዲሙ ከኣፍቱ እዚ መላጥ ሰይፉ ዝበሃል ምፅኡ ምስ ኣበላ ከዓ በቃ ሆ ዘረኝነት ኣቢሎምና ሆ ላልካ ብሚድያ ብኽያት እዚ ልተጋሩ ክገልፅ ኣይክእልን እዩ ስጀመር ማለት እዩ ካብኡ ከዓ ሲ ካብቲ ኢትዮጵያስ ማዝያ ተስፋ ክንቆርፅ ንሕና ተጋሩ ኣሕናስ ኢትዮጵያውያን ሲ ማዕረ ብሂወተይ ትነብሩን ኢሎም ዝደውደውና ሲ ማዕዜና ካብዛ ኢትዮጵያ ትበሃል ሃገርስ ማዕዜና ንሕና ተስፋ ክንቆርፅ ኢሉ ገርመኒ ኣሎ ስለዚ ናይ ኣዶናይ ምሽናፍን ናይ ዩቲ ምሽናፍን ንዓይ ገዳሲ ኣይኮነን እዩ ምክንያቱ ብዙሕ ዝጭነቀሉ ላይ ኾንኩ ምክንያቱ እንታይ እሞ ለረኻኸብ ነይሮ እዚኣ መኪና ሲ ተወዲኣ ተባሂላ 1.5 በቃ 2 ሚልዮን ምናምን ይትሓልፍ ነያ ኣዶናይ ወዳ ሃፍታም እዩ ኣይኑ ተገዲሱ ለኻ ኣይግደሰሉን ዋላ እሱ ኢልኩም እዩ ኣነ ሲ መኪና ሙናን ኣይኮነን ዋና ፍቅሪ እዩ እቲ ፈሚስዎ እኒኦ ኩሉ ተፈላጥነት ረኺቡ እኒኦ ኣዶናይ ሲ ዓብይ እንትን እዩ በቃ እዚ ብቻ ስእኽሉ እዩ ንዕኡ ንስኹም ግን
ዘረኝነት ሕዚ ከም ዘረኢኹም ኢትዮጵያን ትግራዋይ ሕዚ ከም ልጸልአኩም ኣምሲልኩም በቃ ዘረኝነት ገይሮም ከምዚ ገይሮም ቀይሮም በቃ ብመንነት ከምዚ ገይሮም ገለልኩም ተጉርዑ ኣለኹም ብማሕበራዊ ሚድያ ሲ ኢትዮጵያውያን ማዝፈትዮም ይፈልጡ ትግራዋይ ከም ትግራዋይ ሲ ዛ ኢትዮጵያ ትበሃል ዚ ሃገር ሲ ማዝዮም ኢትዮጵያ ኣሕናስ ምስ ኢትዮጵያ ማዕረ ተርኢና ንፈልጥ ኮይና ሓድሽ ትኾንኩም ማሕበራዊ ሚድያ ተጨናንቕዎ ዘለኹም እሱ ግዳድ ይብሉን ኣዶናይ ናይ ባዕሉ ስርሑ ዝሰርሕ ዘሎ ግዳድ ይኮነን በቃ ተሸነፍኩ በቃ የሸንፍት የሸነፍኩ አይሸነፍ በቃ ላይ አምላክ ይሂበየሎ ሁሉ ይሉ በቃ አይ ግድሶን ዘሎ እና ጽባ አይኮነን ሃሞ ስለዚህ አነ ኣብ ልኾነ ይኾን አነ እዚ ሓሳብ ክህብ ምናምን አይደለኔ ሓቀ ዘረባ ተሸኒፉ ደስ ይብለኒ ተቆልዓ ተሸነፈት ቀደስ ይብለን ኖርማሊ በቃ ሰብሲ ተሸነፈ ሸነፍ እዚ ብመንነት ገይረሞ በሃምዚ ገይረሞ ገለል በልግን አይምልከተን ኢትዮጵያውያን ሕዚ ይኮነን ብመንነት ክጾሉን ብቲክቶክ አይኮነን በአካል የምድሮን ሒዞም መጽም ጸላት ዓዲሞም አጥቃቃት ቂጦምኒ ወለደይ ሲኢኖምኒ ሕዋተይ ሲኢኖምኒ ዓዲ ይዕንዮምለይ ንዓይ ሓድሽ አይኮንን ይዚ ይሄ ገላሎ ነው የሚለው ገዳይ ሰይፉን ነው ተገዳይ ሰይፉ ነው ገዳይ ይሄ ነው አሃ መኪናዋን ዩቲኮ ወሰደቻት ነው ሰይፉ የሚገደለው ካላስ ለሁለቱም ይቅርና ለዶክተር አብይ ስጡ ካላስ ሁለቱም ይቅርና ለዶክተር አብይ ስጡ በቃ ሰይፉን ከመገደል ይዳል ምን ታስባላችሁ በቃ እንደ ሐሳብ ሰይፉን ከመገደል እኛም ከምናስገድል እኛም ከምንገዳደል እኛም ከምንጫረስ ካላስ ሁለታቸው የሚቅርባቸው ዶክተር አብይ ወሰድ መኪናው ሲጀመር ዶክተር አብይ ምን አገባህ እስከዚህ በተገባ አንተ የቴሌቪዥን እዛ ኢትዮጵያ ያለ በረህመላ ምን መሽሙ ሰይፉ ከሰታሰት ምን አባክ ነው ለአዶናይ እንትን ብታርገው ሽባጥራ በረህ የተመለለ ጠመናት ስለዚህ እኛም አዶናይ ነው የምንመርጠው መርሕት ይደነሱ أنو قوي أنا سجارة قمتي بدأ عنقة أنا صلوا من ما تقول سنت جرس حريق عندي مقام مسبلهم سكام سبارس حسي أنا ما يقبل كزنا مكز كذا بزني بزوزة قلا أتى من أبطونا ما يسكبان تقرأ كود تقرأني عندنا وكان يجا عندنا شو تقرأني أصلا منا قول لتنا طلوت كاسباتشو إنيام كأدونا يجانا من هنا سجاك ودك أفريزين نسال مبالنا قرال سلزي ወደ ብሔር ካስጠጋችሁት ይሄ የብሔር መሆን አልነበረበትም አዶናይሲ ለሁሉ ህዝብ ነው የሚረዳ ያለ ደስ ካለጋችሁት ግን ዌስታንድ አም አዶናይ እኔ አዶናይ ነው ራሴ እንሲ ሐርኢሊ ትፈልሲ ሞኒካ ደንቆረሲ خذ ስለ አዶናይ ተናገረስ ተቆርጠራ በዘር ሰበብ መቀሩና አይ ተቀርብ ላይ ሶሪ ኤርትራውያን እዞም ኢትዮጵያውያን ይምሃሩና ደጋን ምሳሌስ ሰላም ኣሕዋተይ ሎማ ዓንቲ ሒዘልኩም መጽአኒ ይኹ ናይ ዝቕንያት ብጣዕሚ ይቅርታ ኣደናይ ሓወይ ቪድዮ ላይ ሰራሕ ኩሉ ምክንያቱ ደቢሩኒ ስለ ዝነበረ እዩ ነገር ግን ኣብ ቁርፂ ሰዓት ትግራዋይ ሓወይ ዋላ 10 ይበድለኒ ኣብ ቁርፂ ሰዓት ሕማቕ ነገሩ ክርኢ ስለለይደሊ ኣሕሊፈክ ወይ ደሊ ሓደ ነገር ክነግረኩም ሕጂ ላይ ኣይረፈደይ ንምረጾ ኣብ ዓለም ለለኻ ትግራዋይ ተጓየ ምረጾ ብስዑድ ለለኻን ብተፈላለዩ ዓዲ ለለኻ ትመርጾ ትኸለኻ ብደገ ለለኻ ውሽጢ ዓዲ ለለኹም ኣይና ኣስናን ሓውና ከሽንፍ ንጎሮ ካብኡ ብዛዕባ ርእሲ ሓምሓምዚ ክንዛረብ ብዛዕባ ርእሲ ሓምሓምዚ ክንዛረብ ክነግረኩም ተኣዩ ተይልኩምኒ ሰይፈስ ካብ ማዕዘ እዩ ንትግራይ ጽቡቕ ክሓስብ ካብ ማዕዘ ቅድሚ ሕጂ ለ 00 ልብል ደራፍ ለይኮነ ጥያቄታት ኣቕሪቡሉ ምስ ደቂ ዓዱ ክበኣስ ጣጣ ክወዝሖ ገይርዎ እዩ ብጣዕሚ ተንኮለኛ ባይዘወይ ብጣዕሚ ይጎራሕ ንትግራይ ለለዎ ጥላቻ ብጣዕሚ ዘጽለካ ተርዲክ ድዩ ሕዚ ኣይ ወሓድናይ ኩሉ ሰብ ይምረጾ ንምረጾ ሓውና ኣይ ረፈደይ ተርዲክ እዚ ርእሲ ሓምሓምዚ ግን ማለት እዩ ካብ ሕጂ ኾነ ለትግራይ ቀይሕ ምንጻፍ ከጽፈልካ ክሓስብልካ ካብ ማዕዘይ ሰይፈ ለትግራይ ጽቡቕ ክሓስብ ደሊኹም ኩሉ ሰርሖ ነገራት ብጣዕሚ የጸሎ ብጣዕሚ ፖለቲከኛ ኣብ ትግራይ ለለዎ ጥላቻ ኣይፈለጥኹም ቦን نحن نرى إن رأينا في طرنة جزيت هاي جبر نيرو إنتربي سبنا قربتها اللي بتقرأ أشمري قلد نيرو عندنا جرات فوتينا سيز تقرأ حواتي كحلو فلان مهار بيزاهم كحلو فخم تمايركم بعلهم تحققوا بعلهم حوارو بعلهم تدقاقفوا نماتهم لو رأكات العلو نانهم لو رأكات العلو با لك على ده حرقاتي ناسي لعدو نيبوت نمرتو
وفعل مرتهم زي بلا ولا انت نزي حمام غرسني بهالزي وا انت لا يبدي يقول الذي قرص ساعات يا تردي خان حبيني واي ود غير هلاس انت بعلو لايف كفيتو نعو امارو صني نعم سايكون بغنا يبل قدام انا وخي دخسلي بعلو زي بلا انا انت اكيد زي حمام غرسني يا باطلا ايش اللي بسرعه كنغروم يموق او كدول الخيل علني ابناي بسرعه كذا بسرعه يكونن بعلو ادوناي غزا خفيتو نعو فوت غبرو لي يلو يصوع تردي خن احنا طرح زي كنا لايك 4 5 لو مور في مساتنا يتغارو سوشيال ميديا زلو اكيو يمحزن خير بعلو غزا زي كفوتو فويس فوت غبرو نس يبدا ندحر فيديو صريح فوت غبرو زي بعلو يقصقص مجمره ما انت مكدنا مجمره سوقص يرلو اندي ولا ريتي ولا حد زياده نايت اشنو يقولت ناي حسدنا مكي ነገር ይኮን ወድ አደ ኦፍ ኮርስ ከሸነፍ በደም ቪዲዮ ላይ ግን መጀመሪያ ባዓሉት ባዓል ትክክለኛ መንገድ እንትናይ ባዓሉ ዝመረጥ ሰብ ሞት ደግ አደኝ ነው ሐግዙን በይኖ ኮይ ኮነትን ሰሪና ወዓሮ እንደኔቶ ምሽ አብላይ ክትጉስጉስ ቀነ እቶ ንዑ ሐግዙን ይላ ሶ ንሱ አኔ ባዓሉ ላይ ባዓቱ ነው ሐግዙን ይበር ዘይ በላ አኔ ከድምዛና ሐስርና ካብ ዝሆነ ብዚኮን مجمرة بعلو تخمر زلوا سب ووسيو نعو حجزوني قبل أفهمكم مساي بوت عجابورو لا يبل مسينا ولا حنت قديم يقولون دسي ولا اليوم ولا تمرت خوي ناس الكيك في تخاف كل أبو ودع الديو كربح كشلم يدولي أوكي داسي ترجم على قلنا من نقدر قبرك كله مرهاوي أوف كورس سرينا وعرو أوف كورس كخدية أو جزء كده خامسون كويلو فوت كقبرنا ممكن هذول السنة حجزونا إلى سلسلة صباح بعو يومات ايش دوي للبسرات كنقرا موقع وخفت من ويا تخكل يكو عزيز قرط ساعه يا ما اوزلخ معبوت كورو انا قاعد كنقرا البسرات دوي لمس بسرات سلازراخو يخفت وزح سو لهم الى نقريم تتورات سمع يميلهم لا يخفت لهم اوكي هو بقى بعد انت زي الهنون قبرين خلينا حج ولا خما انا شو ما خصو عيدلنا بزلات تجاربنا اللاتنا مسانا وزي في مس قدام عندكم بيلاني راسي طيق اي خمان خمس سميع كده خلايا أي سماع كلها مو زين قبل قلم سلقوا نا إن مجمرة بعلوت يو لايف كفيتو نعم سيكون كونفوت الجاور نيجبل مغناتهم سرينا وعرو جزء خفيتات وقصقص نيرا ولا مرحاويد مغناتهم سلسبلا لايف بوت جور نقولوا لايك كم كالين نحس حسوت خوينا عندك أيتين ايش بقى عندك سيتين تنقرأ يد بسرعة تمام አዶናይ ማዳበሪያ የሚነቅሰኝ ሰው አጣውና በስታቱ ሰሪያት እቺ እንግዲህ ሰጎር ቆራጥ ለመጥቼ ቆንጆ አርጎ እንግዲህ አዶናይ ብሎ ጽፎልኛል። ቆንጆ አርጎ ሰርተውልኛል። እንዴት አያችሁ? ግን እጠብቃለሁ እግዚአብሔር ካሸንፋለህ ካለኝ እንደማሸንፍ እርግጠኛ ነኝ 100% ማለት ነው። ያለምንም ድንን ማለት ያለምንም ማዘን ጨፍራለሁ፣ ፈታላለሁ፣ ህይወቴን ኢንጆይ አደርጋለሁ ቢካዝ እሱ መርጦኛልና ማንም ሰው ሊያሸንፈኝ አይችልም። እወዳችኋለሁ። ቻው። አሁን 3 ሚሊዮን ልገባ ነው። ሶስት ሚሊዮን ገባል። 3 ገባ። ዋው 3 ሚሊዮን ባለቀስ ደስ ባለኝ ግን የለም ከየት ይወጣ ለምን እንደሆነ አላውቅም። አቲን ድምምት ውስጥ ነኝ ተደምሜያለሁ በጣም እግዚአብሔር የተመሰገነ ነው። ከሁሉም በላይ የማመሰግነው እግዚአብሔር ነው። ሰው ሲያንቋሽሸኝ ሲያወዳድቀኝ ማን ነበር ከጎኔ? ናቲ እግዚአብሔር ነበር። ገባ በሰዎች እንዳለ በሁሉም ሰው ስተረብ ማን ነበር ከጎኔ? እግዚአብሔር ነበር። ሰዎች ሲንቁኝ ማን ነበር ያከበረኝ? እግዚአብሔር ነበር ያከበረኝ። ሰዎች በአስተሳሰባቸው እኔን ሲለኩኝ በአስተሳሰቡ ያለካኝ ማን ነበር? እግዚአብሔር ነበር። ሰው ሲቀናብኝ ያልቀናብኝ ማን ነበር? እግዚአብሔር ነበር። ዋው አሜዚንግ ኦ ማይ ጋድ እግዚአብሔር ከዚህ ምላስ ያላወጣው ከዚህ ሰው ወዶ ሰው ይጠላቸዋል።
ጠልቶ ደግሞ እንደገና ይወዳቸዋል። ወዶ ደግሞ እንደገና ይጠላቸዋል። ከፍ ያደርጋል ሰው ማለት ነው። ከፍ ያደርጋልና ከዛ የሆነ ጊዜ ቅጭ ብሎት ከፍታ ያናድደዋል። አንዳንዱ ከፍታ ያስቀናዋል፣ አንዳንዱ ከፍታ ያናድደዋል። ከዛ ተመልሶ ሊያወድቅ ይሞክራል። አቅም እንዳለው ሊያሳይህ ማለት ነው። Thank you so much. Whoa! Thank you. ጋይስ ዛሬ እንግዲህ 3 ሚሊዮን ከፋሚሊ ጋር ሆኜ እያከበርኩኝ ነው። እነሱ ናቸው ሰርፕራይዝ ያደረጉኝ በዚህ ኬክ ማለት ነው። አሳያቸው። ኮንግራ አዶናይ 3 ሚሊዮን ፎሎወር ይላል። እስኪ ርችት እናበራለን አሁን። ዋው 3 ሚሊዮን እየቆረጥኩት ነው። ያ ቲክቶክ የታባተ ወይኔ ጉድ የኔና ደንግጬ በስመ አብ ቅዱስ አሪር ወዝሩ አልርኺያ አየሹ ኦ ማይ ጋድ 3 ሚሊዮን ዴቭ حاول 3 ሚሊዮን ይሌ ማዕሪ 3 ሚሊዮን መሲ ደንግጬ ቀልብና ግፍፍ ይሉ ማማይ ማዕሪ ቴንክ ዩ ንሉ ናቢ 3 ሚሊዮን ናው ለሊ ጀናጀን ለዲ ምስመን ተዋቅዕ ለኻ 3 ሚሊዮን አሁን 5 ሚሊዮን 4 ሚሊዮን በሁለት ሳምንት ውስጥ ገባለው 5 ሚሊዮን ደግሞ በአንድ ወር ውስጥ የታባቱ የማይታመነው ይታመናል አምነን እውን እናደርገዋለን ኑ በልሽ እንብላ